بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ደሓን ንኽትህልዉ በዓል ዓብዪ ተስፋ እየ። ሰሚዕኩሞ ትኾኑ ኩላትኩም ነዚ ዝተገበረ ኣብ ስዊድን ንመጽሓፍ ቁርኣን ከሪም ብደረጃ ሓለዋ ናይ መንግስቲ ሓደ ካብቶም የሚንይን ዝበሃል ጸላእቲ ናይ እስልምና ወጸላኢ ናይ ኣስላም ብፈቓድ መንግስቲ ንኪታብ ኣላህ ስብሓን ወተዓላ ቁርኣን ከሪም፣ ቅዱስ ቁርኣን ሒዙ ኣብ ምሉእ ሰብ ዓለም፣ ምሉእ መላእ ዓለም ሰብ እንዳረኣዮ ቁርኣን ከሪም ኣንዲዱ። ወዚ ኸዓ እቲ ዝገርመካ ብሓለዋ መንግስቲ ምእንትን ንቱርክያ ከሕርቑ ክብሉ ቁርኣን ከሪም 2 ሚልያር ሰብ ዝኣምነሉ ኣንዲዶም። ነዞም ኣንዲዶሞ ማለት እዮም። ነዞም 2 ሚልያር ከየኽበሩ፣ ነዞም 2 ሚልያር እንታይ ይብሉና ኾኑ ኢሎም ከይተገደሱ ንቁርኣን ከሪም ኣንዲዶም ማለት እዮም። እዚ ኸዓ ኣነ ብወገን ናይ ስያሳ ኣይኮንኩን ሎመዓልቲ ክዛረብ፣ ላኪን ብወገን እዚ መጽሓፍ እዚ ናይ መን እዩ? መን እዩ ሰዲድዎ? መን ኣውሪድዎ? ናብ መን ኢኸ ተሰዲዱ? ወንምንታይ ኢኸ ተሰዲዱ? እዚታት ክዛረብ ደልየ። ወንምንታይ ከ እቶም ደቂ ኣዳም ነዚ መጽሓፍ እዚ ከምዚ ገይሮም ዝዋግእዎ? ካብ ዘበን ሰይድና መሓመድ ሰለላሁ ዐለይሂ ወሰለም ኣትሒዝካ ክሳዕ ሎሚ ነዚ ቁርኣን እዚ ይዋግእዎ ኣለዉ ብዙሓት ሰባት። ንገለ ገለ ሰባት ዘይረኣይዎ እዚ ነገር እዚ ዘይሰምዕዎ ንኸርእዮም ኢለ እዛ መቕጣዕ እዚኣ ክትርእይዋ ኢኹም። ሕጂ ብድሕሪኣ እንሻኣላህ ንዛረብ። ርኢኹሞ፣ ኢና ሊላህ ወኢና ኢለይሂ ራጅዑን። ኣብ ቅድሚ ሰብ፣ ኣብ ቅድሚ ዓለም ንቁርኣን ከሪም ኣንዲዱ። መን ክሕጎስ፣ ንመን ክሕርቕ? ነቶም ካፊሪን ብልቁርኣን ከሪም ክሕጉስ፣ ነቶም ኣስላም ክሕርቕ ክብል ከምዚ ገይሩ ሰብኣይ እዚ ቁርኣን ኣንዲዱ። ቀዳማይ ነገር፣ እዚ ቁርኣን እዚ ናይ መን እዩ? መን እዩ ዋንኡ? ዘረባ ናይ መን እዩ? ክንዛረብ ግዴታ እዩ። ኩላህና ንኣምን እዚ ቁርኣን እዚ ዘረባ ናይ ክቡር ጎይታና ከም ምዃኑ። ከምቲ እምነት ናይ ኣህል ሱና ወልጀማዓ ዝብሉ፣ القرآن الكريم هو كلام الله منه نزل وإليه يعود ይብሉ ኸዓ፣ هو كلام الله تكلم به سبحانه وتعالى وهو صفة من صفاته። ያዕኒ ሓደ ካብቲ ባህርያቱን መግለጽታቱን ናይ ክቡር ጎይታ ቁርኣን ከሪም ኮይኑ ይርከብ። ብሓጺሩ ቁርኣን ከሪም ዘረባ ናይ ጎይታና እዩ። ናብ ጅብሪል ዓለይሂ ሰላም ረቢ ኣስሚዕዎ፣ ወጅብሪል ዓለይሂ ሰላም ንሰይድና መሓመድ ሰለላሁ ዐለይሂ ወሰለም ድማ ኣስሚዕዎ። ኣብ 23 ዓመት በቢ ኩነታት ናይ ተረኸበ ብኣስባቡን ብደይ ኣስባብ ቁርኣን ኣብ 23 ዓመት ወሪዱ ናብ ሰይድና መሓመድ ሰለላሁ ዐለይሂ ወሰለም። ወሰይድና መሓመድ ሰለላሁ ዐለይሂ ወሰለም 40 ዓመት ተቐሚጦም ኣብ መካ ኣልሙከረማ፣ ጓሳ እዮም ነይሮም። ምንባብን ምጽሓፍን ምቕራእን ኣይተማሃሩን። ኡሚ እዮም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኡሚ ማለት ድማ ደይተማሃረ፣ ላ ኣየንብብ ወላ ኣይቀርእ። ስለዚ ክቡራት ሰማዕትና፣ እዚ ከምዚ ኢልና ክነብርህ እንከለና፣ ኣነ ሰይድና መሓመድ ሰለላሁ ዐለይሂ ወሰለም 40 ዓመት ተቐሚጦም ኣብ መካ፣ እቶም ኩሎም ሰብ መካ ይፈልጥዎ እዮም። ከመይ ኢሉ ከም ተወለደ፣ መዓስ ከም ተወለደ፣ ከመይ ኢሉ ዓብዩ፣ ወከመይ ኢሉ ከዓ ኣነ ረሱል እየ ከም ዝበለ፣ እዚ ኩሉ ይፈልጥዎ እዮም ኣህሊ መካ። ስለዚ እቲ ሓቂ ከውርዶ እንከሎ ረቢ ስብሓነ ወተዓላ ኣብ ሰይድና መሓመድ ዓለይሂ ሰላቱ ወሰላም ስቕ ኢሉ ኣይወረዶን፣ ወኢነማ ኮብኪቡ ኣዕብይዎ ንክቡር ሰይድና መሓመድ ሰለላሁ ዐለይሂ ወሰለም ወሓልይዎ፣ ምእንቲ ንጽባሕ ንግሆ እዚ መጽሓፍ እዚ ናይ ረቢ ኣይኮነን ከይበሃል። ወኣብ ዘበን ሰይድና መሓመድ ዓለይሂ ሰላቱ ወሰላም ጠቕላላ ወሪዱ ተጨሪሹ ማለት እዩ። ቀዳመይቲ ኣያ ዝወረደት፣ اقرأ باسم ربك الذي خلق، خلق الإنسان من علق። መጨረሽታ ኣያ ዝወረደት፣ ረቢ ስብሓነ ወተዓላ ይብል፣ واتقوا يوما ترجعون فيه إلى الله ثم توفى كل نفس ما كسبت وهم لا يظلمون። እዚ ገሊኦም ዑለማ ነዚኣ ይዝክሩ፣ ወዚ ኸዓ እቲ ሰሒሕ። ገሊኦም ከዓ ይዝክሩ ይብሉ፣ اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። እዚኣ ከዓ ይብሉ ገሊኦም ከዓ ኣኽር ኣያ ዝወረደት في القرآن الكريم። ሕጂ እምበኣር እዚ ቁርኣን ከሪም 114 ሱራ፣ 30 ጁዙእ፣ 60 ሕዝብ ክኸውን እንከሎ፣ እዚ ቁርኣን ከሪም ካብ ረቢ ስብሓነ ወተዓላ ናብ ደቂ ኣዳም ወሪዱ። መን ዋንኡ? ረቢ ስብሓነ ወተዓላ። ፈብዘበን ሰይድና መሓመድ ዓለይሂ ሰላቱ ወሰላም በበትኡ ምስ ፈለይዎ፣ ያዕኒ ክወርድ እንከሎ ቁርኣን ተፈላለዩ ወሪዱ። ወላኪን እዚ መስርዕ እዚ ደስርዕዎ ሰይድና መሓመድ ሰለላሁ ዐለይሂ ወሰለም፣ ማለት ብፋቲሓ ይጅመር፣ ዳሕራይ ሱረት ኣልበቀራ፣ ሱረት ኣልኒሳእ፣ ሱረት ኣልማኢዳ፣ ሱረት ኣልኣንዓም፣ ኣልኣዕራፍ፣ ኣተውባ፣ ከምዚ እናበለ ክወርድ እንከሎ፣ እዚ ተርቲብ እዚ ሰይድና መሓመድ ሰለላሁ ዐለይሂ ወሰለም እዮም ረቲቦሞ። ማንም ሰብ መጺኡ ክርትቦ ኣይክእልን እዩ። ወዚ መጽሓፍ እዚ ቁርኣን ቅዱስ ዋና ሽም የብሉን፣ ብጀካ ረቢ፣ ኣልቁርኣን ኣልከሪም። ገሊኡ ኸዓ ይበሃል ኣልኪታብ ኣልዓዚም ይጽዋዕ። ሕጂ መሓመድ ሰለላሁ ዐለይሂ ወሰለም ወይ ተእሊፍ መሓመድ ሰለላሁ ዐለይሂ ወሰለም ዝበሃል የብሉን፣ ወይ ተእሊፍ ጅብሪል ዓለይሂ ሰላም ዝበሃል የብሉን። ወላኪን እንታይ ኣለዎ? ከላሙላህ። ያዕኒ እዚ መጽሓፍ እዚ ብሓቂ ዋንኡ ሓደ ጎይታ እዩ። ሸውዓተ መሬት ዝፈጠረ፣ ሸውዓተ ሰማይ ዝፈጠረ፣ ንወዲ ኣዳም ዝፈጠረ፣ ነዚ ኩሉ ከዋኽብቲ፣ እዚ ኩሉ ጎቦታት፣ እዚ ኩሉ ዓጃኢብ ናይ ኣዱንያ፣ ኣብ ባሕሪ ዘሎ፣ ብምስጢር ዘሎ፣ ብጋህዲ፣ ኩሉ ሓደ ፈጣሪ ዘውረዶ እዚ መጽሓፍ እዚ ናቱ እዩ። ወንሱ እዩ ባዕሉ ድማ እዚ ቋንቋ እዚ ሓርዩ። ተዝደሊ ብቋንቋ ናይ እንግሊዝ መውረደ፣ ተዝደሊ ብቋንቋ ናይ የሁድ ኣልዕብርያ መውረደ፣ ተዝደሊ ብቻይና ብያባን መውረዶ። ወላኪን ክቡር ጎይታ ንቋንቋ ናይ ዓረብኛ ሓርዩ ቁርኣን ከሪም ብቋንቋ ዓረብኛ ኣውሪድዎ። نزل به الروح الأمين على قلبك لتكون من المنذرين بلسان عربي مبين، بلسان عربي مبين ኢሉ ክቡር ጎይታ ኣውሪድዎ። ሕጂ እቲ ዝገርመካ፣ ካብ ዝወርድ እዚ ቁርኣን እዚ ደቂ ኣዳም ገሊኦም ብኡ ኣሚኖም፣ ገሊኦም ከዓ ብኡ ኣይኣመኑን፣ ወገሊኦም ከዓ ብኡ ድማ ተዋጊኦም ማለት እዮም። ማለት ነዚ ቁርኣን እዚ ተዋጊኦሞ፣ ወቁርኣን እዚ ዘረባ እዚ ናይ ረቢ ኣይኮነን ኢሎም ነጺጎም፣ ወእዚ ቁርኣን እዚ ብዙሕ መዓኒ ናቱ ኣለዎ፣ ካብ ሓቂ ዝወፀ ኢሎም ተዛሪቦም፣ ወዑለማ በቲ እዋን እቲ ነዚ ኩሉ ከላም ቂማ ዘይብሉ መልሲ ሂቦም፣ ወክንደይ መጻሕፍቲ ጽሒፎም፣ ቁርኣን ከሪም ንጣብ ሽርኪ ወይ ንጣብ ጌጋ ከም ዘይብሉ፣ እዚ ቁርኣን እዚ ነንባዕሉ ኣይጋጨውን እዩ። ካብ ፋቲሓ ጀሚርካ ክሳዕ ቁል ኣዑዙ ብረቢ ናስ ዘረባ ናይ ክቡር ጎይታ ኣይጋጨውን እዮም ንሕዱ። ኩሉ ትኽ ምስ በለ፣ እቲ ሓደ ካብቲ ሙዕጅዛ ናይ ቁርኣን ከሪም ማለት እዩ። ወረበኒ ስብሓነሁ ወተዓላ ከኣ ንኩሉ ነቢይ ሙዕጅዛ ገይሩሉ፣ ኣማራ ማለት እዩ። ወይ ተኣሙራት ክትብልዎ ትኽእሉ። ኩሉ ነቢይ ተኣሙራት ረቢ ስብሓነሁ ወተዓላ ሂብዎ። ተኣሙራት ንሰይድና ሙሓመድ ሰለላሁ ዐለይሂ ወሰለም ቁርኣን ከሪም እዩ ነይሩ። ሕጂ በዚ ቁርኣን እዚ እንተ ክኢልኩም ከምኡ ኣምጽኡ ኢልዎም ክቡር ጎይታ። ብቲ እዋን እቲ ድማ ከምቲ ሸሪፍ ዕልሚ ናትኩም ክቡራት ሰማዕትና ትፈልጡ ኢኹም፣ ኣነ ዓረብ ብጣዕሚ በላሓት እዮም ነይሮም ብቋንቋ ናይ ዓረብኛ። ፈረቢ ስብሓነ ወተዓላ ኣብ ውድድር ኣትዩ ምስኦም ኢልዎም፣ እዚ ቁርኣን እዚ ትብሉ ተኾንኩም መሓመድ እዩ ገይርዎ፣ እምበኣር ንስኻትኩም ያላ ርእዩና ከምኡ ምጽኡ ኢልዎም። ኣይከኣሉን። ምስዚ ኩሉ ብልሓት ናቶም፣ ምስዚ ኩሉ ኣገባብ ናይ ግጥሚ ክዛረቡ እንከለዉ፣ ነስር ክዛረቡ እንከለዉ፣ ግጥሚ ማለት ሽዕር ማለት እዩ፣ ወነስር ድማ ያኒ ምዕሩግ ዘረባ፣ ትኽ ዝበለ ዘረባ፣ ያኒ ታእሽ ማዕና ዘለዎ። እዚ ረበል ዓለሚን ኢልዎም፣ ፈእቱ ብምስሊሂ ኢልዎም። ኣብ ሱረት ኣልኢስራእ ብምስሊሂ፣ ተራ ትኽእሉ ተኾንኩም፣ ያላ ከምኡ ኣምጽኡ ኢልዎም። ከም ቁርኣን ከሪም ኣምጽኡ፣ ወሰን ሰብ ጸውዑ፣ እስኪ ክንርኢ ኢና፣ ሰብ ሰምዑኹም ዋላ ኣይሰምዑኹም። ኣይከኣሉን። ድሕሪ ኢልዎም፣ እምበኣር ኣነ ክኽፍፈልኩም። 10 ሱራ ኣምጽኡ ኢልዎም፣ ፊ ሱረት ሁድ። ወእቱ ብዓሽሪ ሱወሪ ምስሊሂ። ወእቱ ብዓሽሪ ሱወሪ ምስሊሂ። ያላ 10 ሱራ ጥራይ። 114 ሱራ ኣለዎ ቁርኣን፣ እወ። ግደፉ 112፣ 10 ሱራ ጥራይ ኣምጽኡልና ኢልዎም። ኣይከኣሉን ከምጽኡ። ዳሕራይ ኢልዎም፣ በል ክብለኩም፣ እወ፣ ሓንቲ ሱራ ኣምጽኡ። ክእለት ተልዩኩምሲ ሓንቲ ሱራ ኣምጽኡ፣ እሞ ንሰብ ጸውዑ ኢልዎም፣ ከምቲ ኣብ ቁርኣን ከሪም ረቢ ዝበሎ፣ ወእቱ ብሱረት ምስሊህ ወድዑ ሹሃዳኣኩም ምን ዱን ላሂ ኢን ኩንቱም ሳዲቂን። ፈኢን ለም ተፍዓሉ ወለን ተፍዓሉ ፈተቁ ናረ ለቲ ወቁዱሃ ናስ ወልሒጃራ ኡዒደት ሊልካፊሪን። ርአ እዚ ዓብይ መቕጻዕቲ ወዓብይ ተህዲድ። ተህዲድ እንታይ ይበሃል ብትግርኛ? ያኒ መጠንቀቕታ። ሓቀይ? ወላ መጠንቀቕታ ተሕዚር እዩ። ኣልምህም ተሕዚር በልዎ፣ ተህዲድ በልዎ፣ መጠንቀቕታ በልዎ፣ እዚ ዓብይ ታእሽሙ ከም ዘለዎ የረድኣካ። ፈኩፋር ቁረይሽ ኣይከኣሉን ንቁርኣን ከሪም ምስኡ ከም ዝኣመሰለ ከምጽኡ። ወእቲ ዝዓጅበካ ኸኣ፣ እቲ ገርመካ፣ ሰይድና መሓመድ ዓለይሂ ሰላቱ ወሰላም ቁርኣን ክቀርእ እንከሎ፣ ደርፊ ደርፉ፣ ርአ፣ ወሸውሸራ ይገብሩ፣ ርአ፣ ወሆሆ ይብሉ፣ ምእንትን ድምፂ ናይ ሰይድና መሓመድ ሰለላሁ ዐለይሂ ወሰለም ብልቁርኣን ኣልከሪም ከይስማዕ። ብልቁርኣን ከሪም ምእንትን ከይስማዕ፣ ረቢ ስብሓነሁ ወተዓላ ከምዚ ገይሩ ነጊርና ማለት እዩ። ኢዘን ነዚ ቁርኣን እዚ ተዋጊኦሞ እዚኦም ኩፋር ቁረይሽ፣ ወብዝተፈላለየ ዋጋ ገኣ ገይሮም ተዋጊኦሞ፣ ገሊኦም ኣይንቕበልን ኢና ኢሎም፣ ገሊኦም ከኣ እዚ ነገር እዚ ባዕሉ እዩ ጽሒፍዎ እምበር ዘረባ ናይ ረበል ዓለሚን ኣይኮነን ኢሎም። ገሊኦም ከኣ ኣብ ቁርኣን ከሪም ኣርባዕተ ጌጋ ኣሎ። ብዛዕባ ቋንቋ ናይ ዓረብኛ ንሕና ሰሚዕና ይንፈልጥ ኢና ኢሎም ከኣ ተዛሪቦም። ሸዓ ድማ ረቢ ስብሓነ ወተዓላ መልሲ ሂብዎም ማለት እዩ። ኣብዚ ተፋሲሉ ክኣቱ ኣይደለኹን እምበር፣ እዚ ዲፋዕ ናይ ቁርኣን ከሪም ጥራይ ዘይኮነሲ፣ ንምንታይ እዞም ኩፋር ናይዚ መጽሓፍ እዚ ናይ ጎይትኦም እንከሎ፣ ናይቲ ፈጣሪኦም እንከሎሲ ንምንታይ ከምዚ ገይሮም የንድድዎ ኣለዉ? እዚኣ ቀዳመይቲ ሕቶ። ካልኣይቲ ሕቶ ኸ፣ ነዚ ቁርኣን ከሪም ክተንድዶ እንከለኻ ንመን ተሕርቕ ኣለኻ? ን2 ሚልያር ኣስላም። እዚኣቶም ከ ክብረት የብሎምን ድዮም ኣብቲ ዓይንኻ፣ ኣብቲ ሓንጎልካ? ንቱርክያ ክተሕርቕ ኢልካ ኣንጻር ናይ ቱርክያ ስለ ዝኾንካ፣ ናይ ስያሳ ነገር መሻክል ኣለካ ምስኣቶም። ንምንታይ ንስኻ ንቱርክያ ዘኹሪ ነገር ጥራይ ደ ትገብር? እዚ ቁርኣን እዚ ናይ ቱርክያ ኣይኮነን። እዚ ቁርኣን እዚ ናይ መላእ ህዝቢ ዓለም። ያው ከማን ካብ ሱዲናውያን፣ ካብቶም ደቂ ዓድኻ ቀንዲ ይኹኑ ወላ ብፓስፖርት ዝሓዙ በዚ ቁርኣን እዚ ይኣምኑ እዮም ወይ ይሰግዱ እዮም። መንግስቲ ናትካ ኣፍቂዳትሎም መሳጊድ ከስርሑ፣ ዋ ኣብ ማእከል መሳጊዶም ቁርኣን ክቀርኡ ኣፍቂዳትሎም እያ። ንስኻ ነዚ መፅሓፍ እዚ ክቡር እንከሎ ኣብ ዓድኻሲ ንምንታይ ከምዚ ጌርካ ቁርኣን ተንድድ? እዚ መንግስቲ ኸ ንምንታይ ከምዚ ገይሩ ንቁርኣን ከሪም ዘንድድ? እንታይ እዮም ደልዮም? እዚ ንሕቀት እዚ ንኪታብላ ስብሓነ ወተዓላ ዋንኡ ክቡር ጎይታ እዩ። ሎሚ ንሕና ሓይሊ ወላ ተሰኣና፣ ብድድ ኢልካ፣ ቁርኣን ክነድድ እንከሎ ብድድ ኢልካ ጂሃድ ፊ ሰቢልላህ ይትከል፣ ወኸይድካ ትዋጋእ ምእንቲ ቁርኣን ከሪም ኢልካ። ኣኑ ካብ ቁርኣን ዝልዕል ኪታብ ንሕና እስላም የብልናን። ካብ ቁርኣን ዝኸብር ኪታብ ንሕና እስላም የብልናን። ላኪን ሎሚ ክእለት የብልናን። ድኹማት ኢና ንሕና እስላም። ለኣኑ ካብቲ መንገዲ ናይ ረቢ ስለ ዝረሓቕና፣ ረቢ ድማ ስብሓነ ወተዓላ ድኹማት ገይርና። ወቶም መራሕትና ከዓ ድኹማት ገይርዎም። እምበር ቁርኣን ከምዚ ክነድድ እንከሎ 2 ሚልያርሲ፣ ዳሕራይ ድማ ረአ ተመልከት፣ እቲ ዘረድኣካ ንሕና ድኹማት ከም ምዃንና ኣብ ቁርኣን ከሪም 2 ሚልያር ህዝቢ ክህልወና እንከሎ፣ እቶም ነዚ ነገር እዚ ኣይንቕበሎን ኢና፣ ስዊድን ትጋገይ ኣለኺ ዝበሉስ ክንደይ እዮም ቁፅሮም? ክንደይ እዮም ቁፅሮም? ንሕና ኣብ ሙነዘመት الዓለም الإسلامي ጥራይ 54 መንግስቲ ኣለዉ። ኣይሰማዕናን፣ በያን ኣውፂኦም ወይ ነዚ ነገር እዚ ንሕና ኣይንቕበሉና ዝብሉ ሰብ የለውን። ሰማዕናን። እንትርፊ ሓደ ክልተ ሰለስተ ዓድታት፣ ቱርኪያ ኣውፂኣ፣ ስዑዲ ዓረብያ ኣውፂኣ፣ ገለገለ ዓድታት ኩን ኣነ ዘይረኣኽዎ ኣውፂአን ክኾና ክእላ። ላኪን ከምቲ ግቡኡ ኣይኮነን። ከምቲ ብሓቂ ንቁርኣን ከሪም ተንኪፍና ኢልካ ተሰሚዕካ ሆሆ ትብል። ሕጂ መሰለን ዝኾነ ዓዲ ንእሽተይ ካብ መሬታ እንድሕር ደኣ ትንክፍ ኣቢልካ ወሲድካ፣ ክንደይ መሻክል ገብሩልካ፣ ወተሃደርና የምፅኡ፣ ክራርማታ መፅእ፣ ሰራታታት መፅእ፣ ዋ መስርሕ ይወፁ፣ ወጀሽ ወርድ፣ ዋ፣ እቲ መንግስቲ ብጣዕሚ ይሓርቕ፣ ለ መሬትና ተወሲዱ ብለካ። ቁርኣን ከሪም ካብ መሬት ንላዕሊ ይኸብር፣ ካብ መሬት ንላዕሊ ይኸብር። ላኪን ርአ እቲ ሙስተዋ ናይ እቲ ዓቐን እየ ዝነገረካ ዘለኹ፣ ዓቐን ክብረት ናይ ቁርኣን ኣብ ልቢ ናይ ደቂ እስልምና ተዓቐኑ ስርአ ክንምንታይ ደዒፍ ከም ምዃኑ። ሓደ ክልተ ክዛረብ ከሎ፣ እዚ ኩሉ ሰብ ደቂሱ ክጸንሕ ከሎ ዓብዪ ሙሲባ እዩ። ኢዘን እቲ ሙሽኪላ ናይ ቁርኣን ከሪም ክብረቱ ቀዳማይ ነገር ኣባና እዩ። ንሕና ደቂ እስልምና ኣብዞም ጸላእቲ ናይ እስልምና ኣይኮነን። እዞም ጸዓዲ ጸሊኦሞ ንእስልምና ጥራይ ኣይኮነን ዘሎ ዘረባ። ላኪን ንሕና ነቲ ቁርኣን ከሪም ብሓቂ ኣየኽበርናዮን። እወ ብዙሓት ሑፋዝ ኣለውና። ንቁርኣን ከሪም ዝሓፈዙ ብዙሓት እዮም። ክቡራት ሰማዕትና፣ መላይን በል ብልዮን ሰብ ክብለካ ክእል። ያዕኒ ኣብ ስዑድያ ኢልካ፣ ኣብ ፓኪስታን ኢልካ፣ ኣብ ኣፍጋኒስታን፣ ኣብ ጅምሁርያ እስላሚያ፣ ኣብ ኢትዮጵያ፣ በል ሓታ ኣብ ኤርትራ፣ ኣብ ሶማል፣ ሶማል ብላድ ሑፋዝ እዩ። ኣብ ሶማል ኢልካ፣ ኣብ ዝኾነ ዓዲ መላይን በላይን ምን البشر ሑፋዝ ኣለውና። ላኪን ሙሽኪላ ንሕና ብቁርኣን ዝሰርሑ ውሑዳት እዮም። በቲ ቁርኣን ከሪም፣ ረቢ ስብሓነ ወተዓላ ደውረዶ ትእዛዝ፣ ደውረዶ ኣነባብራ፣ ደውረዶ እምነት፣ ደውረዶ ተግባራት ብኡ ንሕና እስላም ንሰርሕ የለናን ኢላ ውሑዳት። ሊዛሊክ እዚ የረዳእካ፣ እቲ ቃል ክንሰምዕ ከለና ኣቦታትና ወይ ኣቦሓጎታትና ሰሓባ ምስ ሰይድና መሓመድ ዝነበሩ ኢልካ ሓደ ካብኣቶም 10 ኣያ ይሰግር ኣይነበረን ንኽሓፍዘን። 10 ኣያት ኢልካ ይፈልጥ ማዕና ናተን፣ ብአን ይሰርሕ፣ ዳሕራይ ይሓፍዘን። 10 ኣያ። መዓስ ሓፊዝዎ ሰይድና ዑመር ንቁርኣን ከሪም? ድሕሪ 10 ዓመት ቁርኣን ወዲኡ ምሕፋዝ። ርኤ፣ ምሕፋዝ ብሓደ ወርሒ፣ ብክልተ ወርሒ፣ ዋላ ብሽዱሽተ ወርሒ ምሓፈዞ ነይሩ። ከምዚ ሕና ሕጂ ንርኢ ዘለና፣ في 6 شهور ኢልካ ختمت القرآن، ما شاء الله. في شهرين ኢልካ ختمت القرآن، ما شاء الله. طيب፣ ሙሉእ ዕድሜኻ ክትሰርሓሉ ዝግባእ መፅሓፍ እዩ። እንታይ ተማሂርካ ካብኡ? ክንዲ ምንታይ ከ ዓመት ተማሂርካ? ኮፍ ኢልካ ሕራይ ኣብ ሽዱሽተ ወርሒ ሓፊዝካዮ። ክንደይ ዓመት ኮፍ ኢልካ ተማሂርካዮ? እዚ እዩ ዘሎ ቁርኣን። እዚ ቁርኣን እዚ፣ ክቡራት ሰማዕትና፣ ደብዳቤ ካብ ረበል ዓለሚን ስብሓነ ወተዓላ ናባኻ እዩ። እወ፣ ደብዳቤ ክመፀካ ከሎ ቀደም፣ ከምዚ ሎሚ ዘሎ ኢሜይላት ኢልካ እዚ ሞባይላት ኢልካ ገለ ሰብ ዝሰርሕ ኣይነበረ፣ እንታይ ብደብዳቤ። ሕጂ ደብዳቤ መፂእ ኩሎ ኣደይ መዓረይ ክበሃል ከሎ፣ ወይ ካብ መን? ካብ እከለ ወድኺ፣ በል ንዑ ቁርኡለይ ኢልካ እቶም ቤተሰብ ኮፍ ኢሎም እከቡ፣ በዚ ቡን እንዳተቐለወ ወይ ዝተኣሽሙ ደብዳቤ እስከ እንታይ ይብል ኣሎ እዚ ወደይ? ካብ ዝኸበርኪ፣ ናብ ዝኸበርኪ ዝተፈተኺ ኣደይ መዓረይ፣ ኣቐዲመ ሰላምታ የቕርበልኪ። ቀጺለ ድማ በዓል እከለ፣ በዓል እከለ ከመይ ኣለዋ? እምበኣርከስ ኣደይ መዓረይ፣ ኣነ ከምዚ ሕጂ እዚ ደብዳቤ ኣገዲሳ ወላዲ ትሰምዖ፣ ኣገዲሱ ወላዲ ደብዳቤ ካብ ረበል ዓለሚን ክመጸና እንከሎ፣ ኣገዲስናሲ ተማሂርናዮ ዶ? ሕጂ ብዓድና ርኤ፣ ኣብ ዓድና ቁርኣን ኣይፍሰርን እዮም ዝብሉኻ። ቁርኣን ከይተፈስሩ። ቁርኣን ኣይፍሰርን እዩ። ቁርኣን ንክትቀርኦ ጥራይ እዩ። ከምኡ ኣይኮነን። በዓል ሰይድና መሓመድ ዓለይሂ ሰላቱ ወሰላም ኣብ ዳር ኣልኣርቀም ብን ኣቢ ኣርቀም ቁርኣን ይፍስሩ ነይሮም። ወሙሉእ ህይወቶም ቁርኣን ፈሲሮሞ ሰይድና መሓመድ ዓለይሂ ሰላቱ ወሰላም። ሓታ ስትና ዓይሻ ምስ ተሓተታ፣ ከመይ እዮም ጠባዮም ናይ ሰይድና ምስ በሉ፣ ጠባዩ ቁርኣን ከሪም። ኣላህ፣ እንታይ መልሲ ደኣሉ እዚ? ንሕና ናይ ጠባዩ ኢና ንነግረኪ ዘለና፣ ንሓተኪ ዘለና። ሰን ድማ ኢለን፣ ጠባይ ናይ ሰይድና መሓመድ ክትፈልጡ ደሊኹም፣ ጠባዩ ቁርኣን ከሪም እዩ። እንታይ ማለት ዘረባ እዚ? እዚ ዘረባ እዚ ማለት እዚ፣ ኣብ ቁርኣን ከሪም ዘሎ ትምህርቲ፣ ኣብ ቁርኣን ከሪም ዘሎ ምዕዶ፣ ንሱ እዩ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም። ያዕኒ ሰይድና መሓመድ ዓለይሂ ሰላቱ ወሰላም በዚ ጠባይ እዚ እዮም ሰሪሖም። ሕጂ ክቡራት ሰማዕትና፣ ካብ ጉይ መዓል ክሳድ ምሓዝ። ወላሂ፣ ወላህ፣ ቁርኣን ተንፈልጥ ንሕና ምሉእ ህዝቢ ኣስላም፣ ከምዚ ኢሎም ስዊድን ከምዚ ክገብሩ እንከለዉ፣ ኣወለን ኣይምስገበሩን። በቲ ንምንታይ ኢሎም ሰይድና መሓመድ? እዚ ንሕቀት እዚ ካብ መን ይመጽእ? ርአ። تتداعى عليكم الأمم كما تداعى الأكلة إلى قصعتها. قالوا: أو من قلة نحن يومئذ يا رسول الله؟ قال: لا، بل أنتم كثير. شوف، ርአ። بل أنتم كثير. 2 مليار በፂሕና ኣለና። 2 مليار ኣስላማይ። بل أنتم كثير ولكنكم غثاء كغثاء السيل. ቂማ የብልኩምን። ሪኢኻ? መዓስ እዩ ቂማ ክህልወና? ሕጂ ርአ እዚ ክትርጉመልኩም እዚ ዝበልዎ ሰይድና መሓመድ፣ ሰብ ኢሎም ሸማ ሸማ ክብልኹም እዮም። ከምቲ ሸሓኒ ገዓት ጌርካላ፣ ናብቶም ክበልዑ ኢልካ ትቐርቦ ሸማ ሸማ ኢሎም ዝበልዕዎ፣ ንዓኻትኩም ድማኒ ሸማ ሸማ ኢሎም ሰብ ክበልዑኹም እዮም። ዳሕራይ ሰሓባ ገሪሞም፣ እሞ ንሕና ውሑዳት ስለ ዝኾንና ዲና ክሳዕ ክንድዚ ሸማ ሸማ፣ ያኒ ውሑድ ስለ ዝኾነ ብዙሕ ወተሃደር መፂኡ። መዓ ኢኑ እዚ ቃዒዳ እዚ ጌጋ እዩ። ቃዒዳ ውሑድ ጥራይ እዮም፣ ውሑዳት ጥራይ እዮም ዝሞቱ ኣይኮነን። ረቢ ይብል፣ كم من فئة قليلة غلبت فئة كثيرة بإذن الله። ርኢኻ? እዚ ቃዒዳ እዚ ጌጋ። مع هذا كله ሰይድና መሓመድ ኢሎም፣ ላ፣ ንስኻትኩም በቲ እዋን እቲ ብዙሓት ክትኮኑ ኢኹም። ብዙሓት፣ ፍዕለን ንሀለና ንርኢ ኣለና፣ ብዙሓት ኢና። ላኪን ጠይብ፣ ንምንታይ ከምዚ ኮይና? غثاء كغثاء السيل። እንታይ ማለት እዩ غثاء? غثاء ኢልካ እቲ ላህመት ወገፈፍ ክመፅእ እንከሎ ካብ ባሕሪ፣ ባሕሪ ሕጂ ክመፀካ ከሎ እንድሕር ደኣ ርስሓት ተልይዎ፣ ነቲ ላህመት ገፈፈፈፈፈ እንዳበለ ሒዝዎ ዝመፅእ፣ ንስኻትኩም እዚ ላህመት ኢኹም፣ እዚ ርስሓት ኢኹም፣ እዚ ገፈፍ ኢኹም ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። ኣይዋ፣ ከባድ እያ፣ መራር እያ። እወ፣ ትስማዓኩም እያ። ንሕናስ ገፈፍ ኢና፣ ንሕናስ ከም፣ እወ፣ إلا من رحم الله، بل أنتم كثير ولكنكم غثاء كغثاء السيل، كغثاء السيل። ሰይል ውሑድ እዩ፣ ውሑጅ እዩ። ውሑጅ ክመጽእ እንከሎ ነቲ ርስሓት ሒዝዎ ብሙቀዲማ እዩ ዝኸይድ። ولينزعن المهابة من قلوب عدوكم። ረአየ እዛ ሕጂ እዚኣ ክልተ ነገር እዚኣ ተመልከት። ولينزعن المهابة من قلوب عدوكم። እቲ ፍርሒ ወሃይባ ግርማ ናትኩም ኣብ ልቢ ነቶም ከሓድቲ ጸላእቲ ናይ እስልምና ዝነበረ ረበል ዓለሚን ስብሓነ ወተዓላ ክስሕቦ እዩ ኢሎም። ያዕኒ ብደይ ግርማ፣ ብደይ ሃይባ፣ ብደይ ፍርሒ ክትተርፉ ኢኹም። ጸላእቲ ጸዓዲት ዋጋ ይርእኹምን እዮም፣ ዋጋ ይሓስብኹን እዮም። እዚ ማለት እዩ። ወፍዕለን ከኣ እዚ ኢና ንርኢ ዘለና። ዋጋ ተዝሓስቡና ደኣ ነዚ መጽሓፍ እዚ ከምዚ ገሮም ኣንዲዶሞ። ድሕር ቱርክያ ተደይሓፈሩ ስዑዲ ዓረብያ ምሓፈሩ። ስዑዲ ዓረብያ ተደይሓፊሮም ፓኪስታን ምሓፈሩ። ፓኪስታን ተደይሓፊሮም እንዶኑስያ። እንዶኑስያ ዳርጋ 200 ሚልዮን ዝቐረቡ ሰባት ምሓፈሩ። እንዶኔስያ ላ ተደይሓፊሮም ሲ ናይጄርያ 160 ሚልዮን። ኢንጂኒርያ ተደይሓፊሮም ሲ ኢትዮጵያ። ኢትዮጵያ ወላ 9 ካብ 100፣ 65 ካብ 100 ኣስላም እዮም። ዳርጋ 60 ሚልዮን፣ 70 ሚልዮን ኣለዉ ኣብ ኢትዮጵያ። ነዚ ምሓፈሩ። ወላኪን ንሕና ዋጋ ስለ ዘይብልና፣ ረቢ ስብሓነ ወተዓላ እቲ ፍርሒ ናህና፣ እቲ ሃይባ ግርማ ናይ እስላም ካብ ልቦም ስለ ዘየለ፣ መን ኣልጊስዎ? ረቢ ስብሓነ ወተዓላ። ንምንታይ? ንሕና ብቁርኣን ከሪም ስለ ዘይሰራሕና፣ ስለ ደይሓፈዝና ኣይኮነን ዘሎ ሽግር፣ ላኪን ስለ ደይሰራሕና፣ ኣይሰራሕናን። ኣምባር ቁርኣን ከሪም ደኣ ክንደይ ቁራእ ኣለውና፣ በዓል ሲዴስ፣ በዓል ገለ፣ ላኪን ሃል ብቁርኣን ሰሪሕና? ሃል ብልቁርኣን ልከሪም ከምቲ ረቢ ዝበሎ ሰሪሕና? እዚ እዩ ዘሎ ሕጂ እቲ ሙሽኪላ ናህና። እዚ ሰብ እዚ ረቢ ስብሓነ ወተዓላ ከንድዶ እዩ። ረቢ ስብሓነ ወተዓላ ክዓቕቦ እዩ፣ ኣይገድፎን እዩ። ወላ ንስዊድን ረቢ ክዓቕባ እዩ። ኢላ ኣብ እስልምና ተኣትዮም ረቢ ተውባ ተሂብዎም፣ እዚ ጉዳይ ናይ ረቢ እዩ ስብሓነ ወተዓላ። إن تعذبهم فإنهم عبادك وإن تغفر لهم فإنك أنت العزيز الحكيم ኢና ንብል። ላኪን ዘሎ ዘረባ ንሕናሲ ከምዚ ኢሉ ቁርኣን ከሪም ክነድድ እንከሎስ እንታይ እዩ ተግባር ናህና? እቶም ኣስላም ኣብ ስዊድን ዘለዉ እንታይ ትገብሩ ኣለኹም? إنا كنا مستضعفين في الأرض ተልኩም ረቢ ዋንኹም። እቶም ሙዛሃራት ዝገበርኩም ሹክረን ንብለኩም። ካብዚ ቦታ እዚ ኮይና ኩሉ እስላማይ ንዓኻትኩም ሹክረን ንብለኩም። ሙዛሃራት ጌርኩም፣ እታ ትከኣለኩም ጌርኩም። ወኩሉ እስላማይ ኣብ ስዊድን 100 ካብ 100 የረጋግጽ እየ፣ ነዚ ነገር እዚ ከም ዘይቅበሎ፣ ነዚ ነገር እዚ ከም ዝነጸጎ፣ ዋይ ኣሰፋ፣ ዋ ኣሰፋ ከም ዝበለ ይርድኣኒ እዩ። ወላኪን ሃል ሃዛ የክፊ? እዚ ይኣክል ድዩ? ብኸምዚ ኢና ክንብል? ወላሂ ያ ጀማዓት ልኼር፣ ወላህ ብሓቂ ንኪታብ ኣላህ ክነኽብሮ እንድሕር ደሊኹም፣ በዚ ቁርኣን እዚ ንስራሕ፣ ንመሃር። ነዚ ቁርኣን እዚ ሲ እንታይ ይብለና ኣሎ ክቡር ጎይታና ኢልና ንመሃር። ሕጂ እዞም ድማ ጸላእቲ ናይ እስልምና፣ ኣነ ኸኣ መልእኽቲ ከብጽሓሎም ይደሊ። ያ ጀማዓ፣ ንስኻትኩም ንቁርኣን ከሪም ኣንዲድኩም ንዓና ኣሕሚቕኩም ከይመስለኩም። እወ ኣሕረቕኩምና፣ ሳሕ፣ ጉሂና፣ ሰሒሕ፣ ቁርኣን ከሪም ክነድድ ከሎ ይሕመና። ላኪን እዚ እንታይ የረድኣና? እኑ ብሓቂ ቁርኣን ይሕመኩም ከም ምዃኑ፣ ቁርኣን ከሪም ብሓቂ ንእስላም፣ ናይ እስላም ሸረፍ ከም ምዃኑ ይርድኣኩም እዩ። ኣልሓምዱሊላህ። ኣብ ጉዋንትናሞ ዝተኣሰሩ ሰባት ምስ ሓተትዎም፣ ጠብዓን ቁርኣን ከሪም የምጽኡሎም ምእንትን ነቲ ቁርኣን ከሪም ኣብ ነጃሳ፣ ኣብ ርስሓትን ንኽድርበ። ለኣኑ ሕጂ ኣብቲ ጓንትናሞ ኢልካ ፋሕ የብልዎ። እዚታት ኩሎም እቶም ጓንትናሞ ኣትዮም ዝነበሩ ዝወፁ፣ ንሳቶም ዝተዛረቡ እዮም። ኣብ ዩቲዩብ ኣለኩም፣ ካብ ጁባ ኣይኮነን ነግረኩም ዘለኹ። ሕጂ እቶም ተኣሲሮም ዘለዉ፣ ያ ጀማዓ፣ ንሕና ቁርኣን ከሪም ኣየድልየናን እዩ። ቁርኣን ከሪም ክትምፅዎ ከለኹም ይወድቕ ኣሎ ኣብ መሬት፣ ይብል ኣሎ። ስለዚ በጃኻትኩም እዚ ቁርኣን እዚ ኣብ መክተባ ግበርዎ፣ ኣብኡ ይሕሾ ኮፍ ክብል። ንሕና ኣልሓምዱሊላህ ሑፋዝ ኢና። ቁርኣን ከሪም ካባና ተኣሲሮም ዘለዉ 500 ሰባት ኩላህና ቁርኣን ሓፈዝቲ ኢና ኢሎሞም። ኣብዮም በዓል ኣሜሪካ ኣብ ጉዋንትናሞ ንቁርኣን ከሪም ከብሉ ኣብዮም ምቕባል እዚ ነገር እዚ ኢላ ውላ ክትቅበሉ ኣለኩም ኢሎሞም። ሕጂ እምበኣር ንሕና ኣይንቕበል ኢና። እቶም ኣይንቕበል ኢና ዝበሉ ኣብ ዓብዪ መቕፃዕቲ ወሲዶሞም ብኣንፎም ገለመለ የእትውሎም። ክንደይ ኣውያት እዩ፣ ክንደይ ቃንዛ እዩ። ምእንቲ ቁርኣን ከሪም ከይቅበል እቲ እስላማይ ተኣሲሩ ዘሎ ቁርኣን ድሕሪ ተቐቢሉ እቲ ቁርኣን እቶም ሰራሕተኛ ክመፁ ከለዉ ነዚ ቁርኣን የርስሕዎ ብለኩም ኣለኹ። ሕጂ ኣብ ስጅን ኣቲኻ ቁርኣን ንክትቀርእ ኣይኮነን ተፃሊኡ ዘሎ። ላ ንሳቶም ዓምደን ይቡኻ ብብዝሒ፣ ብኡ ገይሮም ይሃርሙኻ። ወልዕያዙ ቢላህ ኣብ ነጃሳ የጥልቕዎ ንምንቲ ከሕርቑኻ ኢሎም ከም እስላማይ መጠን። ሕጂ ሎም እምበኣር ኣነ ኣይቅበልን እየ ቁርኣን ምስ በለ ኣብ ዓዛብ ክንወርደካ ኢና። ስጅን እንፍራዲ ዝበሃል ኣሎ ወልዕያዙ ቢላህ ወዓዛብ ሸዲድ ድማ ይዕዝብዎም። ሕጂ እዚ ዓዛብ እዚ ምስ ረኣዩ እቶም ሰራሕተኛ ይብለካ ዘለኹ እቶም ሰራዊት ኣብ ማእከል ጓንትናሞ ዘለዉ ኢሎሞም፣ ያ ኣኺ ንስኻትኩም ምስዚ ኩሉ ተኣሲርኩምዎ ዘለኹም እሞ ኣብ ኩባ ዝተባህለ ቦታ ርሑቕ ቦታ፣ ሰብ የብልኩም፣ ኦም የብልኩም፣ ክሳዕ ክንዲ እዚ ሲ ቃንዛ ትስከሙ ነዚ መፅሓፍ ኢልኩም ሲ፣ ንምንታይ ኢኹም? ንምንታይ ኢኹም ክሳዕ ክንዲ እዚ ኢሎም ይግረሙ ኢልካ እቶም ሰራዊት ኢሎሞም። እዚ ዘረባ ናይ ክቡር ጎይታና ስለ ዝኾነ ወንሕና ስለ ዝስምዓና እዚ ክሓስር እንከሎ ንሕና እምበኣር እቲ ቃንዛ ናይ ኣዱንያ ይሕሸና ካብ መፅሓፍ ናይ ክቡር ጎይታና ዝህሰ ኢሎም መሊሶም ኢሎም። ትኣምኑ ክንደይ ሰባት ኣለዉ ኣስለሙ ኣብ ዲን ኣልእስላም ኣትዮም ኣብ ማእከል ጓንትናሞ ኣትዮም እስልምና ኣሽሃዱ ኣን ላ ኢላሃ ኢላ ኣነ መሓመድ ረሱል ብሰንኪ እቶም ተኣሲሮም ዘለዉ ኣሕዋትና ብቁርኣን ከሪም ስለ ዝሰርሑ። እዚ ኢና ሕና ንብል ዘለና ክቡራት ሰማዕትና። ስለዚ ግዜ ተወዲኡ እምበር ነዞም ፀላእቲ ናይ እስልምና ቁርኣን ከሪም እውን ዘረባ ናይ ጎይታኹም እዩ። ኣልሙፍረድ ንስኻትኩም ትመሃርዎ ተንብብዎ ምእንትን ካብ ዙሉማት ናይ ኣዱንያ ወዓዛብ ናይ ኣኺራ ክትድሕኑ። ኣብ ቁርኣን ከሪም ክቡራት ሰማዕትና اللهم صل على سيدنا محمد። ኣብዚኣ በስ ኣሕፅር ኣቢለ ከረድኣኩም። ቁርኣን ከሪም 28 ፃውዒት ኣለዎ። ያ ኣዩሃ ናስ ድብል፣ ያ ኣዩሃ ናስ፣ ያ ኣዩሃ ለዚነ ኣመኑ ግደፎ፣ ኣንቱም ብረቢ ዝኣመንኩም፣ ኣንቱም ሰብ ኢማን፣ እዚ ግደፎ። እዚ 84 ግዜ ረቢ ስብሓን ወተዓላ ፀዊዕዎም ነቶም ዝኣመኑ በርኬ ስራሕ ስለ ዘሎ ነዚኦም። ላኪን ኩፋር ብቁርኣን ዘይኣምኑ ረአ ክቡር ጎይታና እንታይ ኢሉ ፀዊዕዎም? ብ28 ግዜ ያ ኣዩሃ ለዚነ ኣመኑ ኢሉ ፀዊዕዎም። ተመልከት፣ ካብዘን 28 ግዜ፣ 10 ግዜ፣ 10 ግዜ ካብዘን ያ ኣዩሃ ናሱ ዝብላ ብዛዕባ ናይ ኮን መን ከም ዝኸለቆ፣ ሸውዓተ መሬት መን ኸሊቕዎ ወንምንታይ ኸሊቕዎ፣ ሸውዓተ ሰማይ፣ እዚ ኩሉ ጎቦታት፣ እዚ ኩሉ ተኣምራት፣ ንዓኻ ዘገርም፣ ወዲ ሰብ ከመይ ገይሩ ተኸሊቑ፣ እንታይ እዩ ኣሳስ ናቱ፣ እዚኣተን ኢልካ 10 ኣያት ብዚአን ጥራይ ይዛረባ። እዚ ንምንታይ እዩ? ራሕማ ነቲ ካፍር ይስሕቦ እዩ ዘሎ። ንዓ ንስኻስ መን ኸሊቕካ? ተሞትካ ኣበይ ትኸይድ ኣለኻ? ክትድቅስ ከለኻ እታ ሩሕካ ኣብ ኢድ መን እያ ዘላ? ንምንታይ ከ ተኸሊቕካ? እዚ ኢሉ ቁርኣን ይሓቶ ኢልካ ኣብ 10 ኣያት። ሓድር ሓንክትም ዋ ኢልካ ድማ፣ ኣብ ሸሞንተ ኣያ ድማ ኢልካ፣ ሸሞንተ ኣያ ኸዓ ብዛዕባ ናይ ጀና ወናር ትዛረብ ኢልካ። እቶም ከሓድቲ ንጀሃነም ከም ምዃኖም፣ እቶም ኣመንቲ ንጀና ከም ምዃኑ። ሸሞንተ ኣያ ድማ ኢልካ ብዛዕባ ናይ ሓድነት ናይ ረቢ ትዛረብ። ወሽዱሽተ ኣያ ድማ ኢልካ ብዛዕባ ናይ ዒባዳ ግዴታ ከም ምዃኑ ንረቢ ስብሓነ ወተዓላ ክኸውን ከም ዝግብኦ ክቡር ጎይታ። ወ10 ኣያት ድማ ብዛዕባ ከምቲ ዝበልኩኹም ናይ ኣልየውም ወልኣኽር። እዚአን እየን 28 ኣያ ብዛዕባ ፃውዒት ያ ኣዩሃ ናስ፣ ያ ኣዩሃ ናስ፣ ያ ኣዩሃ ናስ ኢሉ ረቢ ስብሓነ ወተዓላ ፀዊዖም። ብመጀመርያ ያ ኣዩሃ ናስ ረቢ ክብል ከሎ፣ ያ ኣዩሃ ናስ እዕቡዱ ረበኩም ኣለዚ ኸለቀኩም ወለዚነ ሚን ቀብሊኩም ለዓለኩም ተተቁን፣ ኣለዚ ጀዓለ ለኩም ልኣርض ፊራሸን ወሰማአ ቢናአ ወኣንዘለ ለኩም ሚነ ሰማኢ ማአን ፈኣኽረጀ ብሂ ሚነ ተመራቲ ሪዝቀን ለኩም ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን ኢሉ ክቡር ጎይታ ንብለኩም። ፈስዊድን ረብኹም ፍርሑ። ረቢ ስብሓነ ወተዓላ ሓያል እዩ። ኣብ መንጎኹም ፋሕፋሕ ከየእትወልኩም፣ ኣብ መንጎኹም ውግእ ከየእትወልኩም። ረእይዎ፣ እቶም ደቂ እስልምና ብቁርኣን ዘይሰርሑ ረቢ ከመይ ገይሩ ኣብ ክንደይ ዓድታት ረቢ ቀፂዕዎም ከም ዘሎ። ብኣና፣ ካባና ዕብራ ውሰዱ፣ ተጠንቀቁ። ረእዩ ኣሜሪካ ረቢ ስብሓነ ወተዓላ ብኣዓሲር ናይ ስሉጅ ከመይ ገይሩ ባህዲልዎም ከም ዘሎ። ተጠንቀቁ፣ ረቢ ስብሓነ ወተዓላ ከህልከኩም ይኽእል እዩ። ቁርኣን ከሪም ናብ እስላም ጥራይ ኣይወረደን፣ ናይ ኩሉ ደቂ ዓዲ ኣብ መላእ ዓለም እዩ ወሪዱ። ተጠንቀቁ ንብለኩም። ስዊድን ካብ መንግስቲ ደረጃ ጀሚርኩም ክሳዕ መጨረሽታ ናትኩም። ክቡራት ኣሕዋትና ድማ ኣስላም ንቁርኣን ከሪም ኣኽብሩ። ተኽብርዎ ከለኩም ብኡ ጥራይ ምሕፋዝ ኣይኮነን፣ ብኡ ምእማን፣ ብኡ ምስራሕ እዩ ዝወጅበና ንብለኩም። ረቢ ስብሓነ ወተዓላ ነዚ ዲን እስላም የንስሮ እንዳበልኩ፣ ንዲን ኣልእስላም ረቢ ስብሓነ ወተዓላ የትርሮ እንዳበልኩ ዘረባይ ክዓጹ ፈቱ። ባረከ ላሁ ፊኩም። ሰላሙ ዓለይኩም ወረሕመቱላሂ ወበረካቱሁ። ኣላሁመ ሰሊ ወሰልም ወባሪክ ዓላ።